ሰላም ኣብ ኩሉ ኩርናዓት ዓለም ብምዃን ንካናሪ ኢንተርቴይንመንት ብፍላይ ድማ ካናሪ ስፖርት ክትከታተሉ ሃንቀይኩም ጽበዩ ዘለኹም ክቡራት ተኸታተልቲ። ኣብ ዝሓለፈ እዋን ሂብናዮ ኣብ ዝነበርና ዜና ኣብ ዙር ዞባ ማእከል ዝተዓወተ ተቐዳዳማይ ጋንታ ስፔኮ ሴም ኢዮብ ቀላሳይ ቃለ መሕትት ከነካይደሉ ምዃንናን ከምኡ እውን ናብ ዝተፈላለዩ ጋንታታት ጋንታ ረኺቦም ዝኸዱ ዘለዉ ናይ ዞባ ማእከል ተቓደምቲ እውን ቃለ መሕትት ክንገብረሎም ምዃንና ሓቢርናኩም ነርና። ንሎሚ ድማ ንሴም ኢዮብ ቀላሳይ ካብ ጋንታ ስፔኮ ምስኡ ተራኺብና ቃለ መሕትት ከነካይድ ኢና። ካብ መጀመርታ ክሳብ መወዳእታ መደብና ሓቢርኩም ክትከታተሉና እንዳዓደምና ድሕሪ ዝሓፀር መሰጋገሪት ክንምለሰኩም ኢና። ራይ ሴም፣ ብመጀመርታ ከመይ ኣላ? እግዚኣብሔር ይመስገን ጽቡቕ እያ ድማ። ውድድር ከመይ ቀኒ? ኣምላኽ ይመስገን ጽቡቕ ደሓን። ሕራይ ሴም፣ ብመጀመርታ ሽምካ ሴም ኢዮብ እዩ፣ ግን ድሕረ ባይታኻ ናብ ውድድር ከመይ ኢልካ ኢኻ መጺኻ? ኣብዚ ሕጂ ሰዓት ዘለኻዮ ቁመና ብሓጺሩስ ድሕረ ባይታኻ ኣስፋሕ ኣቢልካ ክትገልጸልና። መጀመርታ ሙሉእ ስመይ ሴም ኢዮብ ይበሃል። ብ2022፣ 21፣ 22 ክኸውን ጀሚረ ማለት እዩ፣ ኣብ ብናይ ትምህርቲ ማለት እዩ። ካልኣይ ደረጃ ትምህርቲ ጀሚረ ማለት እዩ። ደቂ ተሽብ ጻዕዳ ክስያ። ካብኡ ናብ ጋንታ ሳይልና ኣትየ ማለት እዩ። ጋንታ ሳይልና ክሳብ 2023 ቅድሚ ኣስፔኮ ምእታወይ ምስ ጋንታ ሳይልና ወዳደር ነይረ ማለት እዩ። ድሕሪኻ ናብ ጋንታ ኣስፔኮ ተሰጋጊረ። ሴም፣ ሽሕ እኳ ብዝበዝሕ ሰብ ሴም ይፈልጠካ ተኾነ፣ ግን ኣብ ዞባ ማእከል ብቐላሳ ኢኻ ትፍለጥ። ቁሩብ እዛ ሳጓ እዚኣ ካበይ እያ መጺኣ ወይ ካበይ እያ ለጊባትካ? እዛ ቀላሳይ ትብል ኣብ ማውንቴን ከለኹ ዘረባ ብምንታይ ወፂኣ ኣይፈልጣን እየ፣ ግን ቀላሳይ ገለ ገለ ክብሉ ሰምዖም ነይረ። እንታይ እዮም ቀላሳይ ይብሉ ገለስ ሓሲበ፣ ግን እታ መልሲ ክረኽበላ ኣይከኣልኩን ማለት እዩ። ድሓር ግን በቃ ብኣ ቀላሳይ እናበለት ከይዳ፣ በዛ ሕጂ ከዓ እንዳደመቐት ትኸይድ ኣላ ማለት እዩ፣ ቀላሳይ ትብል። ኣጀማምራኸስ ከመይ ድዩ? ማለት ተቐዳዳማይ ንምዃን ዝጸልወካ ነገራት ነይሩ ዶ? ምናልባት ከም ተቐዳዳማይ ኮንካ ወይ ዝኾነ ውሳነ ክትወስድ ከለኻስ ገለ ዝጸልዉኻ ወይ ዝደርኹኻ ነገራት ኣለዉ። ናብ ተቐዳዳማይ ክትመጽእ ከለኻ ዝደርኹኻ ነገራት ነይሮም ዶ? ማለትስ ንዓኻ ዝጸለዉኻ፣ ጽልዋ ዘሕደሩልካ ነገራት? እወ ነይሩ። ሕጂ ወዲ ገዛውትና ንሆም ዝበሃል ኮርሳተር ነይሩ፣ ንሆም ሃይላይ። ሕጂ ንዑ ንሪኦ ነይረ። ካብኡ ኸዓ ካብ ትምህርቲ ማለት እዩ፣ ካብ ጻዕዳ ክስያን ክሳብ ገዛ ሕጂ ብሳይክል እናተቐዳደምና ንመጽእ ገለ። ሕጂ እቲ ምቅዳም ከምዚ ናብ ኮርሶ ኣድህቦ ሰጊርና ምስ ወዲ ገዛውትና ንሆም ዝነበረ ካብ ትምህርቲ እናተቐዳደምና ንመጽእ ነርና ማለት እዩ። ንሱ እዩ ኣብ ከምዚ ክሳብ በጺሕና። ኣብ ኮርሶ ከም ንኣቱ ጌርና ማለት እዩ። ሕጂስ ብሓጺሩስ እቲ ኣጀማምራኻ ጽልዋ ዘሕደረልካስ እዚ ንሆም ትብሎ እወ፣ ንሆም፣ ዘለኻ። እወ። በዚ ኣጋጣሚ እውን ንሆም ኣብዚ ኣብ ሴም ኣሕዲርካዮ ዘለኻ ጽልዋ ነመስግነካ ማለት እዩ። ክሳብ ከምዚ ኢሉ ናብ ዓወት ንክበጽሕ እቲ ቀንዲ መበገሲ ዝገበርካሉ ንስኻ ኢኻ እሞ ነመስግነካ ንሆም በዚ ተፈጢሩ ዘሎ ኣጋጣሚ ማለት እዩ። ካብ ወለድኻ ዝመጸካ ግብረ መልሲ ነይሩ ዶ ወይ ተቐዳዳማይ ብምዃንካ ተቐቢሎሞ ዶ? እወ፣ ስድራይ ወላ ሓንቲ ኣብ ዝኾነ ኣይቃወሙን እዮም። ኣጆኻ ጥራይ እዮም ዝብሉ ኩሉ ግዜ። ዋላ ከም ስድራ ሕጂ ወዲቕካ ትመጽእ፣ ዝኾነ ነገር ኮንካ ትመጽእ፣ ስድራ ሕጂ ከም ስድራ ኮርሶ ከምዚ ይጉደፍ ገለ ይብሉኻ። ስድራ ግን ደሓን እዮም፣ ወላ ሓንቲ ይብሉኒ እዮም። ኣጆኻ ኮርሶ ተጀሚርካስ ከይወደቅካ ከምዚ የለን። ኣጆኻ ዳበሉስ ሞራል እዮም ዝብሉኒ ቤተሰብ ማለት እዩ። ኣብ መብዛሕትኦም ተቐዳደምቲ እንታይ ድብል ኣሎ መሲልካ ኣረዳድኣ? ወላዲትሲ ናይ ውላዳ ሕማቕ ኣይትደልን እያ፣ ዝኾነ ነገር ክኾና ገለ ኣይትደልን እያ ይብሉ። ሕጂ ብብዝሒ ወዲቑ ኣብ ድመጾም እቶም ተቐዳደምቲ ድዮም ገለሲ ኣቋርጾ ገለ ይብሉ እሞ ወላዲትካ ከመይ እያ? ትድግፈካ ዶ? ትፈርሕ ድያ ከም ወላዲት ማለት እዩ። ትፈርሕ ግን ዝኾነ ነገር ኣቲኻዮ ኢኻ ማለት እዩ። ኣቲኻዮ ከምዚ የለን። ርድእዎ እዮም ኣብ ኮርሶ መውደቕቲ ከም ዘሎ ማለት እዩ። ኣጆኻ ግን እንዳበሉስ ሞራል እዮም የሳትመኒ። ሕጂ ካብ ወላዲትካ ዝመጸካ ተቃውሞስ የለን ማለት የለን፣ እዩ። ሓንቲ የለን። ዝጋጠም። መጀመርታ ጸወታ ናይ ቅድድም ብሽክለታ ምስ ጀመርካ ናብ ጋንታ ሳሊና ኢኻ ኣቲኻ። ንጋንታ ሳሊና ብኸመይ ትገልጻ ወይ ብሓፈሻ ብኸመይ ኢኻ ናብ ጋንታ ሳሊና ኣቲኻ? ፈለማ ከምዚ ኢለካ ጽናሕኩ ኣቐዲመ ጋንታ ሳሊና ብናይ ትምህርቲ እናተጻወትኩ ከለኹ ኣሰልጣኒ ማለት ኣብ ሳሊና ዝነበርኩሉ መምህር ኣማኑኤል ናይ ቤት ትምህርቲ ኣጻወተና ነይሩ ማለት እዩ። ድሕሪኡ ምስ ናይ ትምህርቲ እናተጻወትና ከሎ እታ ጋንታ ሳሊና መስሪትዋ ማለት እዩ ብኣና። ካብ ሳልሳይ ዲቪዥን ጋንታ ሳሊና ጀሚርና ክሳብ ካልኣይ፣ ሳልሳይ ቀዳማይ ዲቪዥን ተጻዊተ ምስ ማውንቴን ማለት እዩ ኣብ ሳሊና። ካብኡ ከዓ መስሪትዋ ሳልሳይ ዲቪዥን እንዳ ኮርሶ ምስ ሳሊና ማለት እዩ። ኤማስ ካብ ፈለማ ሒዝና ማለት እዩ ኣብ ሳሊና። ምስቶም ቀዳሞት መሰረትቲ ማለት እዩ ናይ ሳሊና ማለት እዩ። ጋንታ ሳሊና ከዓስ ብጣዕሚ ኣብ ዝደለኽዎ ንክበጽሕስ ኣበጊሳኒ ማለት እዩ። ድልስ ገይራሃለይ እያ። ንጋንታ ሳሊና ከ ብኸመይ ትገልጻ ወይ እንታይ እያ ጋንታ ሳሊና? እዋ። ከመይ እሞ ክብላ እየ ሰላም ተሰላም ከምዚ ሻርጋ ኩላህና ፍቅርና ከምዚ ሓንቲ ስድራ ማለት እያ። መሳይድና ብጣዕሚ ኢኻ መግለፂ የብልን ማለት እዩ። ኣብዚ ሕጂ ሰዓት ምስ ጋንታ ስፔኮ ትፃወት ኣለኻ። እዋ። ናብ ጋንታ ሳሊና ኬድካ ወይ ድሃይ ገለ ጌርካ ትፈልጥ ዶ? እዋ፣ ኩሉ ግዜ ምስኦም እየ። ኩሉ ግዜ ምስኦም እየ። ዳርጋ መታማለንያ ስፔኮ ገይረ እያ እምበር ምስኦም እየ ኩሉ ግዜ ኣለኹ ምስ ጋንታ ሳሊና። ካብ ጋንታ ሳሊና ተድንቆ ተፃዋታይ ኣለካ ዶ? ወይ ክሳብ ሕጂ እቲ ናቱ ዓወት ዘደነቐካ ገለ? እወ፣ ኣሎ፣ ምሳይ ዝነበረ ማለት እዩ፣ ፋኒኤል ብጣዕሚ እየ ዝፈትዎ። ዋላ እቲ ኩሉ ነገርስ ብጣዕሚ እየ ዘድንቆ ማለት እዩ። ድሕሪ ምስ ጋንታ ሳሊና ተጠርኒፍካ ቀዳማይ ፀወታኻ ኣብ ማይ ደምነት ኢኻ ኣካይድካ። ኣብዚ እውን ተዘይተጋጀስ ንስኻ ኢኻ ተዓዊትካ። ኣብ ማይ ደምነት ዝጀመረሉ ፀወታ ንኣርባዕተ መድረኻት ነይሩ። ኣብተን ዝነበራ ክልተ መድረኻት ክልቲአን ካልኣይ ካልኣይ ኣምፅኤ ማለት እዩ። ሳልሰይቲ መድረኽ ዝነበረት ቀዳማይ ኣምፅኤ፣ ኣብ ላስት ዝነበረት ከዓ ሳልሳይ ደረጃ ሒዘ ብውልውል ቀዳማይ ተሸሊመ ማለት እዩ። ከመይ ረኺብካዮ ምሻለ? ከም ተቐዳዳማይ ቀዳመይቲ ዓወትካ እሞ ከዓ ከምዚ ዝኣመሰለ ድሙቕ ዓወት ከተመዝግብ ከለኻ ከመይ ረኺብካዮ? እወ፣ ብጣዕሚ ፅቡቕ። ዝነበርኩ ከም ዘለካ ኤማስ ብጣዕሚ ትሬን ተንድበለና ንሰርሕ ነርና ኢና። ይግደሰና ነይሩ እዩ። ከም ኣሰልጣንስ ኣብ ዝኸናያስ ዝኸይድ ነይሩ እዩ ወይ ከምዚ ከመይ ሰሪሕኩሞ ገዩስ ድሃ ይገብር ነይሩ እዩ። ንሕና በታ ዝበለና ንገብራ ነርና ማለት እዩ። ካብ ናይ ማውንቴን ባይክ ውፅእ ከይበልና ሲ ኣብ ማውንቴን ባይክ ተድንቓ ጋንታ ኣላትካ ወይ ትምስጠካ? እወ፣ ቅድም ቅድሚ ሰምታዊ ሳይልና ምታዊ ሕጂ እያ ተመሲላ ከም ዝበልኩ ብኣና እያ ተመሲላ። ጎዳይፍ ሕጂ ብጣዕሚ ፈትዋ ነይረ ማለት እዩ። ማውንቴን። ኣብዚ ሕጂ ሰዓት ጋንታ ጎዳይፍ ሲ ምስ በዓል ጋንታ ስፔኮ ገለ ተትዳረግ ፃውዒት ተተቕርበልካ ምተቐበልካዮ ዶ ናይ ጎዳይፍ ፃውዒት? እወ፣ ሕጂ ምስቲ ቅድም ከተረኣዮ ከለኻ እንድዩ፣ ኣብዚ ሕጂ ግዜ ግን ከባድ እያ። ኣብ ማውንቴን ባይክ ከለኻ ቅድሚ ናብ ጋንታ ስፔኮ ምእታው ኣብ ጋንታ ሳይልና ከለኻ ሲ፣ ምርኩስ ዝኾነትካ ዓወትካ ወይ ከምዚ ናብ ከምዚ በሪ ዝኸፈተትልካ ዓወት ገለ ኣላትካ ዶ? እወ፣ ቅድሚ ሳልሳይ ዲቪዥን ኮርስ ምስጋረይ ቻምፒዮን ዞባ ማእከል ነይረ ማለት ናይ ማውንቴን። ኣብኣ ብጣዕሚ ሳስ ክሰግር ሃልየ ማለት እዩ። እንዳ ኮርስ ንክሰግር ንኩሉ ነገር ማለት እዩ። ዋላ ቅድሚ ኣስፔኮ ምእታወይስ ካልእ ጋንታ ከምኡ ተፀዊዐ ነይረ ማለት እዩ። ሳስ ማራ ክሰግር ሃልየ ማለት እዩ። ኮርስ ምስ ሰገርኩ ኣይፅናሕኩን ከም ዝበልኩኻ ሓንቲ ፀወታ ተፃዊተ፣ ሓንቲ ኤክስፖ፣ ሓንቲ ፅራት። ድሕሪኡ ንስፔኮ ኣትየ ማለት እዩ። መብዛሕትኦም ተቐዳደምቲ ካብ ካታጎሪ A ናብ ሳልሳይ ዲቪዥን ናይ እንዳ ኮርሶ ክሰግሩ ከለዉ፣ እንዳ ማውንቴን ኣይኮኑን ዝወዳደሩ፣ ሳይክል እንዳ ኮርሶ እዮም ዝገዝኡ። ኣብኡ ዘሎ ብድሆ ናይ ሳይክል እዩ። ማለት ኣብ ናይ ሳይክል ብድሆ ኣሎ። ነዚ ናይ ሳይክል ብድሆ፣ መብዛሕትኡ ሰብ እውን ካብ ወለዱ እዩ ዝፅበ። ከመይ ትገልፆ ንስኻ? ወይ ንስኻ ንዓኻ ከምዚ እዮም ዘጋጥመካ? ከቢድ እዩ፣ ትፈልጥ ኢኻ ማለት እዩ። ግን ሕጂ ቅድሚ ምስጋረይ እነግሮም ነይረ ንስድራ፣ ኣነስ ካብ ከምዚኣስ ክሰግር እየ። ካብ ደሲስኩምስ ከም ዝሓስብሉ ማለት እዩ። ንጎዝሌስ ነግሮም ነይረ ማለት እዩ። ኣብ ከምዚኣስ 2000 ክንድዝን ክሰግር እየ ገለ ብሎም ነይረ። ስድራ ከዓ ዳርጋ ከቢድ እዩ ሓቂ ዘረባ፣ ዳ ኮርሶ ትገዝእን ከም ዝፈትዎ እቲ ዋገን ላዕሊ እዩ። ስለ ነጊረዮም ፅናሕኩ ግን ኣብቲ ምስ ተዓወትኩሉ ከምዚ ቻምፒዮን ዞባ ማእከል ኣብታ ማውንቴን ዝበልኩ ምስ ተዓወትኩ ኣይፀንሑን ስድራ ከዓ ውድእ ምስ ኣበልኩ እታ ፀወታ ኮርሶ ገዚኦምለይ ማለት እዩ። ሳይክል ምስ ተገዝአትልካ ከመይ ተሰሚዕካ ምሽ ኣለካ? ከም ተፃዋታይ መጠን፣ ከምዚ ኣብ ኣእምሮኻ ድመላለሰካ ገለ ነገር እንታይ ነይሩ? እዋ፣ ምክንያቱ ከምዚ ሕልሚ ኮይኑ ይስምዓካ፣ ዋላ ኣብ ማውንቴን ፀኒሓ ዳ ኮርሶስ ናይ ብሓቂ ደይ ገዚአ እያ ምሳይ ኣላ ገለ ኢልካስ ከምዚ እንዳ ዳርጋ ምሳይስ ዳርጋ መደቀሲ ገይረ ነይረ። ዋ፣ ተሲኤስ ሪኣ ከምዚ ደይ ዋላ ገለ ገለ ስብል ነይረ። እዮም ግን ኣብ ጋንታ ስፔኮ ጠርኒፎም ከዓ ኣብቲ ናይ ሳልሳይ ዲቪዥን ክልተ ፀወታ ምስ ጋንታ ሳይልና ምስ ኣካየድካ ናብ ካልኣይ ዲቪዥን ናብ ጋንታ ስፔኮ ኢኻ ተጠርኒፍካ። ጋንታ ስፔኮ ከዓ ከም ጋንታ ንከም በዓል ቢንያም ግርማይ፣ ሄኖክ ሙሉብርሃን ዝኣመሰሉ ዓበይቲ ተፃወትቲ ናብ ዝዓበየ ብድሆ ናይ ዓለም ዘሰጋገረት ዓባይ ክለብ እያ። ስለዚ ናብ ጋንታ ስፔኮ ምስ ተሰጋገርካ እንታይ ተሰሚዕካ? ወይ ከ ጋንታ ስፔኮ ብምንታይ መለክዒታት እዮም ናብ መሳርዖም ጠርኒፎምኻ? እወ፣ ብጣዕሚ ዳርጋ ካብ ሳይልና ምስ ዝነበርኩስ ምስ ስፔኮ ምስ ተፃወትኩስ ከም ተደኒቐ። ሳልሳይ ዲቪዥንስ ክልተ ፀወታ ተፃዊተ። ሕጂ ከምዚ ቀልጢፈ ንኻት ኣይተፀበኹን ነይረ ንስፔኮ ማለት እዩ። ብዙሕ ሪዛልት ምፂኻ ከምዚ ፃዕርታት ከካይድ ኢኻ ንስፔኮታት። ዋላ ሕጂ ስሪኦ ኣለኹ፣ ኣብዚ ሕጂ ግዜ ንስፔኮ ንኽኣትዉ ወይ ናብ ካልእ ጋንታ ንኽኣትዉስ ከቢድ ሓቱ። ኣነ ግን ንስፔኮ ቀልጢፈ ኣትየ። ብምንታይ ምኽንያት እዩ ክርዳእኒ ኣይከኣለን። እቲ ፀወታ ፅቡቕ ዘርእዮ ዝነበርኩ ድዩ እንታይ እዩ ግን ነው። ኣብ ጋንታ ስፔኮ ምስ መፅኻስ ካብ ሃገራዊት ጋንታ ኤርትራ ፃውዒት ቀሪብካ ነይሩ። ነቲ ናይ ሽዑ ሃዋህው ብኸመይ ትገልጾ ወይ እንታይ ተሰሚዕካ? እዋ ብጣዕሚ ከመይ ክብለኪ ከምዚ ሃንደበት ኮይንና ትሬንስ ሰሪሕና ብመገዲ ባጽዕ ውዒልና ኣብቲ ከባቢ ስካሪ ክውድእ ምስ ኣበልና ሰልጣኒ ማለት ሳምሶም ሰሎሙን ነቶም ዓበይትስ ከምዚ ሃገራዊ ፌደሬሽን ተፀዊዕኹም ኣለኹም ኢልዎም ማለት እዩ። ንዓና እቶም ጁኒየር ከይነገረ ማለት እዩ። ሽዑ ሃንደበት ንስኹም ከዓ ሽምና ጠቒሱ ንዓይ ጆሲ ኬበን ንስኹም ከዓ ተፀዊዕኹም ኣለኹም ስኦም ገሊናስ ብጣዕሚ ተሓጒስና ማለት እዩ። ኣብ ኬንያ ምስ ሃገራት ጋንታ ኤርትራ ተጠርኒፍካ ናብ ውድድር ጌሽካ ነርካ። እንታይ ዓይነት ውፅኢት ኣመዝጊብኩም? ህዝቢ ኤርትራ ኣብ ዝኸድካዮ ቦታ እውን ፀናሒ ህዝቢ እዩ፣ ደጋፊ እዩ። ሞራል ህዝቢ ኤርትራ ከመይ ረኺብኩሞ? ካብ ጋንታታት ዝመፀኩም ዝነበረ ተፃብኦ ወይ እንታይ እንታይ ዓይነት ሃገራት እየን መፂናኹም? ብዛዕባ እዚ። ብጣዕሚ ፅቡቅ ነይሩ። ከም ጁኒየር ኮይና ሓደሽና ከይድና ማለት እዩ ንኬንያ። ዝነበረ ሃዋህው ብጣዕሚ ፅቡቅ ነይሩ ማለት እዩ። ኣነ ከም ዝበልኩ ኣብ ክሮኖ ኬበንን ናሆም ኤፍሬምን እዮም ክሮኖ ገይሮም። ብጣዕሚ ከዓ ፅቡቅ ዝኾነ ክሳብ ኣምፂኦም ቀዳማይ ሳልሳይ ደረጃ ሒዞም ከም ሕጂ ንሕና ሞራል ጌርና ማለት እዩ። እቲ ዘምፅዎ ዓወት ንሶም። ድሓር ኣብቲ ናይ ቸርኪቶ ኣነን ጆስን ኣቲና ብኣርባዕተ ተሳቲፍና ማለት እዩ። ፈለማ ምስ ፈሪሕናዮ ከቢድ ከይከውን ገሊናስ ሓንቲ ዙርያ ምስ ረኣናዮ ከባቢ 10 ኪሎ ሜትር ብድሕሪኡስ ከም ኖርማል ነገር ኮይኑ ከም ንስዕሮምስ ዳርጋ ሹር ጌርናዮ ማለት እዩ። ኣይደንጎናን ከዓ ቆሪፅናዮም ከይድና ማለት እዩ። ከባቢ 10 ኪሎ ሜትር ምስ ገበርና እስካዕ መወዳእታ 100 ኪሎ ሜትር ቆሪፅናዮም ሰለስቴና ቀዳማይ ካልኣይ ሳልሳይ ኮይና ተዓዊትና ኣሎ። ካብ ኣየኖት ሃገራት ከ ተፃብኦ መፀኩም ነይሩ? ከመይ ከመይ ዝኣመሰላ ሃገራት ንዓኹም ከመይ ይገብራኹም ነይረን? ወይ እንታይ ተፃብኦ ገጥመኩም ነይሩ? ከመይ ነይሩ? ብዙሕ ክሳይ ኣይነበረን። ኣብታ ሓንቲ ዙርያ ዝነበረት ቁሩብ ሓፍ ክንብል ከለና ነይረን ኩለን በዓል ሞሮኮ፣ ሳውዝ ኣፍሪቃ፣ ኢትዮጵያ ገለ ነይሩ። ግን ብድሕሪኡ ስለ ቆሪፅናዮም ዝኸድናስ ዘዝግኣትና ሃገር ስራሕ ኣይነበረን። ብሰለስቴና ወዲእናዮ ማለት ኩሉ ኪሎ ሜተራት። ሞራል ናይ ኤርትራውያን ኣብ ደገ ከመይ ትገልጾ? ገለ ዓይነት ማራ ስምዒት ኣለዎም ፅሉላት። ከም ሻለካ ክትሪኦ ከለኻስ ዋላ ንነብስኻ ክትዕወትስ ንዖም ኢልካ እንታይ ትገብሮ። ብጣዕሚ ፅሉላት እዮም። ካበይ ሃገራት መፂኦም ነይሮም ነቲ ውድድር ንኽርእይዎ ማለት እዩ። ብጣዕሚ ገለ ዓይነት ነይሩ። ማልያ ሃገራት ጋንታ ለቢስካ ምፅዋትን ናይ ካልእ ማልያ ለቢስካ ክትፃወትን እንታይ ዓይነት ስምዒታት ወይ እንታይ ፍሉይነት ኣለዎ ማልያ ሃገራት ጋንታ ለቢስካ ክትፃወት ከለኻ ካብተን ካልኦት ትለብሰን ማልያታት? እዋ ብጣዕሚ ገዛ ከቢድ ፍልልያት ኣለዎ። ናይ ኖርማል ማልያ ጌርካ ክትፃወት ደሓን ዝኾነ ናይ ሃገር ግን ንሃገር ብምሉእ ኢኻ ወኪልካ ትፃወት ዘለኻ ማለት እዩ። ቀዳምነት ሽምካ ንክተፀውዕ ኣብ ዝዓበየ ክትበፅሕ ካብኡ ከዓ ነቲ ሃገር ከተፀውዕ ማለት እዩ። ብዮናስ ዘካርያስ ሓላባይ ኢኹም ተወኪልኩም ናብ ኬንያ ጌሽኩም ኣብቲ እዋን እቲ። ንዮናስ ዘካርያስ ወይ ንሓላባይ ከመይ ትገልጾ? ከም ኣሰልጣኒ ከመይ ትገልጾ? ዮናስ ኣነ ሽዑ እየ ዝፈልጦ ነይረ ማለት ኣብታ መምረፂ ዝሓዘና ቅድሚኡ ኣይፈልጦን ነይረ ጠቕላላ ማለት እዩ። ሽዑ ተረኣኽዎ ግን ብጣዕሚ ከም ደቁ እዩ ዝሕዘና ነይሩ። ከምዚ የትበና ከምዚ ወደይ ኬቨን ወደይ እናበለስ ሓብሒብናዮ ማለት ኣብቲ ዝነበረ ህሞት። ሓፈሻ እቶም ኣብኡ ዝነበሩ ሃገራዊ ፌደሬሽን ዝነበሩ ከም በዓል ርግኣት፣ ኤማ ነይሮም። ቆልዓ ንደቂ ኣንስትዮ ሒዝዎ ዝነበረ ኣሰልጣኒ ናይ ዓራግ ዘሎ ሕጂ ሳይሞን ብጣዕሚስ ፅቡቕ ከም ደቆም ሒዞምና ማለት እዩ። ዓብዪ ከዓ ኣብዚ ክንብገስ ከለና ከዓ ሃገራዊ ፌደሬሽን ከዓ ብጣዕሚ ፅቡቕ ዝኾነ ሞራል ገይሩ ይበጊስና ኣጆኹም ከይልስ ብጣዕሚ ፅቡቕ። Siem takes the bronze medal. I know one day it'll be gold, my brother. I know one day it'll be gold. ብድሕሪ ካብ ሃገራት ጋንታ ናይ ዝተመለስካ ካብ ናይ ካልኣይ ዲቪዥን ናብ ናይ ቀዳማይ ዲቪዥን ፀወታ ኢኻ ተሰጋጊርካ። ፍልልይ ኣለዎ ዶ መንጎ ካልኣይ ቀዳማይ ዲቪዥን? እዎ ብጣዕሚ ኣለዎ። ዳርጋ ከቢድ እዩ። ቀዳማይ ዲቪዥን ኣብ ጁኒየር ፀኒሕካ ንቀዳማይ ዲቪዥን ምስጋርካ ከቢድ እዩ። ኣነ ዳርጋ ጤር ኣይተፃወትኩን ማለት እዩ ሽዑ። ሃገራዊ ጉባኤ ክፍፅም ተዓሊም ከይደ ዳርጋ ዓመት ሙሉእስ ጠፊኤ ነይረ ማለት እዩ። ሕጂ ኣብዚ ዙር ዝጅምር ዘሎ ጀሚረ ፀወታ ማለት እዩ። ትሬን ዘድሊ ሰሪሐ ትሬን እዛ ዙር ንክዕወት ኢለስ ኣዝዩ ከቢድ ዝኾነ ትሬን ሰሪሐ። ዋላ እዘን ቅድሚ ዙር ዝነበረ ዝሓለፋ ፀወታታት ብምብልሻው ሳይክል ገለ ተርፍ ነይረ እየ። ግን ሰሪሐሉ ነይረ ትሬን ማለት እዩ። ከቢድ እዩ ከዓ ምስ ጁኒየር ኣርኣያኻ ካልኣይ ዲቪዥን ቀዳማይ ማራ ፍልልይ ኣለዎ። ከቢድ እዩ። ኣብ ናይ ቻምፒየን ኤርትራ ተመፂና ናይ ሓንቲ መዓልቲ ውድድር እያ። እታ ሓንቲ መዓልቲ ከዓ ናይ ክሮኖሜተር፣ እታ ሓንቲ ከዓ ናይ ፅርግያ ማለት እዩ። ኣብ እዚ መወዳእታ ግን ኣብ ናይ ዝክካየድ ዝቐነየ ንሽዱሽተ መድረኻት ዝተኻየደ ዙር ዞባ ማእከልሲ ብሓፈሻ ከመይ ነይሩ? ወይ እቲ ዙር ዞባ ማእከል እንታይ ዓይነት ቅዲ ፀወታ ሒዙ መፂኡ? ምስቲ ካብ ጁኒየር ናብ ቀዳማይ ብምስጋር ከዓ ኣብ ታዕሊም ምስ ምንባርካ ገለ ከመይ ነይሩ ናይቲ ዙር ዞባ ማእከል ገለ ውድድር ኣስፋሕ ኣቢልካ? እወ፣ ኣዝዩ ከቢድ እቲ ናይ ዙር ዞባ ማእከል ክበሃል ከሎስ ዳርጋ ከባቢ 790 ከባቢ ትሒዙ እዩ ኪሎ ሜትር ዘለዎ ማለት እዩ። ኣዝዩ ፈለማ ዝጀመሮ ሽዱሽተ መድረኻት ነይሩ። ቀዳመይቲ መዓልቲ ዝጀመረሉ ብክሮኖሜተር ታይም ትራያል ማለት ብ10 ኪሎ ሜትር ጀሚሩ። ድሓር ቀፂሉ ዝጀመረ ብመገዲ ዓዲ ቀይሕ ዲጋ ሓባፁ ዝነበረሉ ናይ 186 ኪሎ ሜትር ኣዝዩ ከቢድ እዩ ማለት እዩ። ምስቲ ናብቲ ውድድር ፈለማይ ምዃነይ ስለዚ ኣዝዩ ከቢድ ነይሩ። ደሓን ጽቡቕ ዛዚምናዮ። ቀጺሉ ከዓ ዝነበረ ከረን በጺሕካ ምጻእ ነይሩ። ከረን በጺሕካ ምጻእ ከዓ ከምኡ ከቢድ ነይሩ እቲ ውድድራት። ሳልሳይ ራብዓይ መድረክ ከዓ ዳሰገን በለዛ ማለት እዩ፣ ደቂ ኣምሓረ ሕምብርቲ በጺሕካ ብሎኮ ነይሩ። ያው ናይ 156 ኪሎ ሜትር እዚ ከማን ከቢድ እዩ። ኩሉ ልዕሊ 150 እንደሎ። ድሓር ኣብ ሓምሻይ መድረክ ከዓ ኣብ ኣኽባር በጺሕካ ምጻእ ማለት ናይ መገዲ ባጽዕ ስካሪኮ ትጉዳኻ ናይ 154 ኪሎ ሜትር ነይራ። መወዳእታ ከዓ መዛዘሚ ኣብ ኢንሹራንስ ናይ 120 ኪሎ ሜትር ነይራ። ኣዝዩ ከቢድ እዩ። ንሰለስተ ዓይነት ማልያታት ትውክል ማለት እዩ። ናይ ዓቐብ፣ ብጫ ማልያ ከምኡ እውን ቀጠልያ ናይ ነጥቢ እቲ ውድድራት። ክዕወት ኢልካ ሓሲብካ ነይርካ ዶ ኣብ ዙር ዞባ ማእከል? እወ፣ ኩሉ ሰብ ሕጂ ክዕወት ኢለ እናኣተወ ዋላ ኣነ ክዕወት ኢለ ኣትየ። ሕጂ ብናይ ጋንታና መምርሒ ዝነበርና ቀዳምነት ወዲ ጋንታና ማለት እዩ ናታን መድሃኔ እቲ ክሳይ ኣትዩ ነይሩ። ድሓር ብድሕሪኡ ንሕና ነርና እቲ ተቓረምቲ። ድሓር በዚ ናይ መገዲ ዓዲ ቀይሕ ዝነበረላ ምስቶም ቀዳሞት ሃዲሞም ዝነበሩ ሃዲሙ መፅኡ ማለት እዩ። ቁሩብ ናታን ካብኣና ግዜ ክስር መፅኡ። ድሓር እቲ ነጥቢ ካብ ጋንታናት ዝሓሸ ናተይ መፅኡ ማለት እዩ እቲ ግዜ። ድሓር ከዓ ናባይ ኮይና ማለት እዩ። ክዕወት ኢለ ከዓ ኣትየ። ኣብ ኩለን ግዜ ሓልየ ኣትየ ማለት እዩ። ኣብዘን ዝነበራታት መገዲ ባፅዕ ምስ ኮነት ሽዑ ኣብታ ደድማዓላ ፊልድ ከዓ ቆሪፀ መፅየ። እታ ብጫ ማልያ ከዓ ሒዘያ። ነዚ ዓወት እዚ ከተምፅእ ብፍሉይ ብጋንታ ይኹን ወይ ብውልቂ ዘካየድኩሞ ትሬን ከመይ ነይሩ? ብጣዕሚ ፅቡቕ። እዘን ኩለን ውድድራት ዝገበርናየን ሽዱሽተ መድረኻት ብጋንታና ኩለን በፂሕናየን ማለት እዩ። ልዕሊኡ ከማን ሰሪሕና ኢና። እዚ ውድድር ዝኸውንስ ትሬን ተዳሊናን ሰሪሕና ኢና ማለት እዩ። ኣሰልጣኒና ሳምሶን ሰሎሞን እቲ ዘስራሕና ከዓ ክሒስናዮ ማለት እዩ። እቲ ኩሉ ኮለል ዝበሎ ድኻምን ግንስ ተኪናዮ ማለት እዩ። ከምዚ ዳርጋ ናይ ዞባ ማእከል ፖጋቻ ኮንካ ምስ ተባሃልካ እንታይ ተሰሚዕካ? እወ፣ ብጣዕሚ ፅቡቕ። ከምዚ ሓጎሰይ ሽዑስ መግለፂ ነበሮ ማለት እዩ። ምስቲ ብጫ ማልያ ሒዝዋ ዝነበረ ፍልልይና ናይ ሓደ ናይ 2 ደቂቕን 13 ሰከንድ ፍልልይ ነይሩ። ኣነ ሽዑ ኣብ ራብዓይ ሓምሻይ ደረጃ ሒዘ ነይረ። ንዕኡ ነቲ 2 ደቂቕን 13 ኣማሊሰ ብጫ ማልያ ምትሓዝኳስ ብጣዕሚ ተሓጒሰ ማለት እዩ። ብጣዕሚ ፅቡቕ። ዓቢ ኣሰልጣኒ እዩ፣ ምስ ሃገራዊት ዘሰልጥን ማለት እዩ። ሕጂ ከዓ ኣብ ናይ ውሽጢ ሃገር ከዓ ምስ ኣንታ ኣስፔኮ ድሕዛ ማለት እዩ። ዓቢ ኣሰልጣኒ እዩ ማለት እዩ። ኣብ ዝኾነ ዝገብሮ ውድድራት ዝኾነስ ዳርጋ በቲ ዘምፅኦ መምርሒስ ይዕወተሉ እዩ ማለት እዩ። ብጣዕሚ እየ ሳይ ዝገብሮ ዘድንቖ ማለት እዩ። ዋላ ኣብቲ ዝህበና መምርሒታት ንኹላናስ ንኣሽና ዳርጋ ኣብዚ ሕጂ ዘለና ክንደይ ዓበይቲ ኣፍርዩ ካብ ቢንያም ኣትሒዝካ ዘሎ በዓል ኣማኑኤል ዘለዉ ሄኖክ ሙሉብርሃን ዘለዉ እዚስ ብጣዕሚ ዓቢ ኣሰልጣኒ እዩ ማለት እዩ። እዋእ፣ ንኩሎም ክስቶ ከላይክን እየ፣ ብኩሎምስ ንፉዓት እዮም። እዋ፣ ናተይ ዝብሎ ኣብዚ ናይ ውሽጢ ዓዲ ዘድንቖ ናትናኤል ተስፋጽዮን ማለት እዩ። ናትናኤል ተስፋጽዮንስ ብጣዕሚ ከምዚ ናቱ ክኸውን ዝብህጎስ ብጣዕሚ ዘድንቖ ማለት እዩ። ናትናኤል ተስፋጽዮን ናቱ ክሳይ ክኸውን እዩ ከዓ ዝደሊ ማለት እዩ። ናትናኤል ተስፋጽዮን ኣብ ወፃኢ ሃገር ዝፈትዎ ተቐዳዳማይ ከዓ ታዲ ፖጋቻር ማለት እዩ። ኣይነበረን። ሓንቲ ኣይነበረን። እዋ፣ ኣብ ሸቐጥ ማለት ቢዝነስ ሸቐጥ ኣይኮንኩ እየ። እዋ፣ ሕጂ እቲ ምስቲ ዘሎ ወፃኢታት ገለ መታ ሳይክል ክስበረካ ደሊኻ ኣዝዩ ከቢድ እዩ እቲ ናይተን ሳይክል ንብረተን ማለት እዩ። ሕጂ ቅድሚ ነብስኻስ ሳይክለይ ደሓን ድያ ትብል፣ ንኸይስበረካ ኩሉ እቲ ወፃኢታት ስለ ትፈልጦስ ንኸምኡ ኢና ከዓ ከምኡ ንብል ማለት እዩ። የለ፣ ወላ ሓንቲ የለን። እታ ዝፈትዋ ጋንታ ማለት ኣብ እንዳዓበያ የይ ማለት እዩ። የይ ብጣዕሚ እየ ዝፈትዋ እታ ጋንታ። ዋላ ምስ ሳይኹን ኣብ ፕሮፌሽናል በፂሐስ ኣብታ ጋንታ ንክኣቱስ ማራ ድሌት ባህጊ ኣለኒ ማለት እዩ። እዚ ናተይ ዓወት ክውፍዮ ዝደሊ ንነበር ተቐዳዳማይ ኢሳያስ ወገቤ ናይ ክውፍዮ ደሊ ማለት ኢሳያስ ተቐዳዳማይ ናይ ኣብዚ ናይ ቅድም ዝነበረ ኣብ ኤርትራ ማለት እዩ። ሕጂ ከዓ ብሃገረ ስዊዝ ዝቕመጥ ዘሎ ዝወፍያ ንዕኡን ንበዓልቲ ቤቱ ሰላም ከምኡ ንጓሉ ንማሪ ክውፍዮ ዝደሊ ማለት እዩ። እዚ ዓወት እዚ ያው ፈለማ ከመስግኖም ደሊ ስድራይ ማለት እዩ። ስድራይ ካብ ፈለማ ኣትሒዞም ክሳብ ኣብዚ ዘለኹዎ ደረጃ ክበፅሕ ስድራይ እዮም ኩሉ ነገራት ገይሮምለይ። ስድራይ ብጣዕሚ ከመስግኖም ዝደሊ። ብድሕሪኡ ኣብ ጋንታ ሳይነል ኣተኹሉ ኣሰልጣኒ ማለት እዩ ናይ ማውንቴን ባይክ ዝነበረ መምህር ኣማኑኤል ብጣዕሚ እየ ከመስግኖ ዝደሊ። ስጋዕ ኣብቲ ኣስፔኮ ዝኣቱስ ኣዝዩ ፅቡቕ ዝኾነ ትሬን ኣስሪሑ ንክዓቢ ገይርለይ እዩ። ብድሕሪኡ ሳምሶን ሰሎሞን ማለት እዩ። ኣሰልጣኒ ሳምሶን ሰሎሞን ስጋዕ እዚ ዘለኹዎ ንክሰርሕ ንክዓቢ ዝገበሮስ ሳምሶን ሰሎሞን ማለት እዩ። ብጣዕሚ ከዓ ንሳሚ ከመስግኖ ዝደሊ። ብሓፈሻ ከዓ ንኩሎም ኣዕሩኽተይ ብጣዕሚ ከመስግኖም ዝደሊ ሞራል ዝሃቡኒ ማለት እዩ። ከምኡ እውን ደቂ ጋንታይ ኣብዚ ደረጃ ንክበፅሕ ብደቂ ጋንታይ ከዓ ዓቢ ሓገዛት ተገይሩ እዩ ማለት እዩ።